ይፅሕፍን ከምዛ ዝረኣኹማ ኣነ ብጭብጢ እምበር ብስታ ኣይኮንኩን። ሕጂ ንዓና ኣብዚ ጸሓፉልና ብዛዕባ ሰገን በቃ ኣይተልዕሉን ኢላትና እያ። 45 ነጥቢ ገራትልያ። ኣነ ከዓ ወላ ንሸላ ከም ዘይብሎ ኣብዚኣ ከም ጆክ ኢልና ነልዕላ፣ ከም ጽቡቕ ነልዕላ፣ ንሳ ከም ሕማቕ ስለ ትሪኦ ንዓና ከዓኒ ብዛዕባና ከዓ ወላ ሓንቲ ኣነ ስጋብ ንዓኹም ሕማቕ ዘይተዛረብኩም ሕማቕ ይዛረቡ ኢላትና። ንሕና ከዓ ኮመንት ንምጽሓፍ ኣነ ከዓ ንኸብርሀሉ ብዛዕባ ሰገን ሕማቕን ጽቡቕን እስኪ የጽሕፉ ኣለዉ ኢለ። ሕጂ ከዓ ንሕና ብዛዕባ ናይ ሰገን ኣነ የንብቦ ኣለኹ ኮመንትኹም። ካሊእ ተልዩ ጸሓፉልና። እታ ናይ ሰገን ንሲ በቃ የልዕላኒ ኣይልዕላን ኢሉ እኮ። ዋ፣ ከማን ኢልኩም በቃ ደሓር ከዓ ምስ ጸረፍና ይሃን ተልዒልና ይሃን ኣልዒልኩማ ኢልኩም ከዓኒ ምስ ሰገን ከዓ ሕማቕ ምስ ተሰምዓ ንዓና ኣን መጽያ ክትበኪ። ደሓር ከዓ ንስኹም ኣጆኹም ክትብሉና ናባና ኹም ከዓ ክትጸርፉና። ንሕና ከዓ ኣይነልዕላን ንብለኩም ኣለና። ኣይነልዕላን በቃ። ካላስ ኣይነልዕላን ኢና። ብጽባቐን ብሕማቕን የልዕልንልኩም በቃ። ካላስ ግደፍዎ። ዋ። ሕጂ ፍትስታይኩም ካሊእ ኮመንት ተልኩም ሕተትልና ደሓን። ንሲ ጽቡቕን መብራህትን ንሳ እያ፣ ተረዳሃኒ? ያ፣ ልክዕ። ደሓን ብዝኾነ ንሲ እቲ ስታይ ኣብቲ ናይ ትሪኦ ዘለኻ ፍናን ደኣ ናበይ መራሒና ጠፊኡ ቀኒ ፍናን ደርፉ ከማን ኣብዛ ዩቱብ ሰሚዐያ ቀኒን ሓቂ ዘረባ ሓንቲ ክልተ መዓልቲ ሰለስተ መዓልቲ ብቴሌቪዥን ወላ ኣብዚ ናይ ስታይ ሰሚዕናያ። ጽብቕቲ ደርፊ ደሪፉ ፍናን ሓቂ ዘረባ ዝተባባዕ ዘሎ። ከመይ ኢኻ ትገልጾ ንፍናን መራሒና? ኣነ እኳ ጎጆ ሓወይ እንታይ ንፍናን ሞይኡ ረኺብና ኣሎና። ወላ እታ ዝበልናዮ ቅድሚ ሕጂ ዩቱብ ከኣ ዝበልናዮ ተርዳን ኣብኣ ነኺሱ እዩ፣ ነኺሱ እዩ። መንእሰይ ከኣ ተርዳን ንሱ እውን እቲ ቆልዓ እንተ ገረመካ ጎጆ ሓወይ ድሌቱ ይሓትት እዩ። ስኩፍ ሰብ ኣይኮነን። ድሌቱ ይሓትት እዩ። ንድሌቱ ከኣ ስታይ ይገብር እዩ። ኮንፊደንስ ኣለዎ። እቲ ኮንፊደንስ ከዓ ናትና ትምህርቲ ኣለዎ። ካበይ ይምፅዎ ኮንፊደንስ ተሪኸ ኮንፊደንስ ተውህቦ ኣሎ። እንደገና ከዓ ካብ ሰብ ዝወሰዶ ኮንፊደንስ ኣሎ። ተርዳን ኮንፊደንስ ተውህቦ ኣሎ። ኮንፊደንስ ከዓ ካብ ሰብ ዝወስዶ ኣሎ። ኮፒ ኣሎ። ኮፒ ከምዚ ኮፒ ዓንተዎ ትዛረቦ ዝፀናሕካ ዝወዲ ጋሽ ኮፒ ዝበል ገበርካ። ሓጎስ ብርሃነ ዲኻ ገለ ዝበላኻ ከንብባ። ኦኬ፣ ሓጎስ ብርሃነ ከንብባ። እወ፣ ከምዚ ኣለዎ ተጋጊ። ኮፒ ዝበልካ ከምዚ ወዲ ጋሽ ዲገለ ዝበልካ ኮፒ ምሸ ኮፒ እቲ ናትካ ኮፒ ከምዚ ኮፒ ኮንፊደንስ ኮፒ ዝወስዱ ከምዚ ትብሎ ከምዚ ሕጂ ወዲ ጀጋኑ ገለስ በዓልና ተዛረብናዮስ ንዓና ክዛረቡና ይሓስቡ እያ። ገርመካ። ሕጂ ኮፒ ኣሎ፣ ኦሪጂናል ኣሎ፣ ሕጂ ኮፒ ኣሎ። ሕጂ እንታይ ኮፒ ሕጂ ናይ ፍናን ደስ ዝብለና ኦሪጂናል እዩ፣ ኦሪጂናል እዩ እቲ ሓሳብ ናቱ ክስታይ ወላ እቲ እንታይ እዩ ዝበሃል ኦሪጂናል እዩ። ማኔገስ ኦሪጂናል ከዓ እንታይ መራ ደስ ናይ ፍናን ትተባባዕ ዘለዋ ናይ ፍናን ሓውና ሳብስክራይብ ምግባሩ ኩላትኩም ኣብ ዩቱብ ሳብስክራይብ ምግባር እዩ ኩላትካ ፋሚሊ። ፍናን ከዓ ጥዑም ሰብ እዩ ንክገርመካ። ኣነ ኣብ ምንታይ ሽወያ ኣይነድንቆ ኣለና እታ ፊልም ደምስስ እያ ነበር ኣብዚ ከምዚ ክድምሰስ ኣይነበረ ተዳ ፈሊጥ እንዳ ዓበኻ ኢኻ ትዓቢ። ንሱ ዘይፈለጣ ኮይኑ እምበር ዋላ ብሕማቕ ኮነ ዋላ ብፅቡቅ እንዳ ዓበየ እዩ ዝዓቢ ተርዳን መላለይኻ ኮነ ነቲ ህዝቢ ተርዳን ኣብ ከምዚ ላላላ ንሳ ሰሪሓ ላ ቅንኢ ክህልወካ የብልና ኣብ ዓለም እንታይ ድዩ ቅንኢ ክህልው ከምዚ ክስታይ ንሳ እንዳማዕበለ እንዳተፈለጥካ ካ ወላ ሽሙ እንዳተፈለጠ እዩ ዝፍለጥ ተርዳን ብኡ እውን ፅቡቅ እዩ ወላ ንዑ ፅቡቅ እዩ ነሪኦ ዝብሎ ወላ በታ ናይ ፊልም ነበረት ፅቡቅ ነራ ተርዳን ወላ በታ ሕጂ ከማን እቲ ናይ ክራር ዝገብሮ ዘሎ ማራ ማራ ማን ዓርከይ በቃ ጥዑም ወላ እቲ ድምፁ ሰምዖ ፀኒሐ ወላ ዓንቶ ቅድሚ ገለ ሰሚዐ። መርሓይና ንዓና ሓሲ ዳውራን ምዃኑ መርሓይና ኣብዚኣ ሕጂ ንሰብ ወላ ሓሲና እዩ ዳውራን ምዃኑ ጓል ከም ዝድውር ገለ እዚ ኣይነገረናን። ኣብዚ እንታይ ኣለካ መብራህቲ ንዓና ግን ከም ዘይፈልጥ በጊዕ ጨራ ገዲፈያ ከይደ ሕጂ ጆግ ማለት እቲ ሓቂ ምዝራብና ዘለና ሞዩ ነጊርና እዩ ጓል ከም ዘይፈልጥ ኢልኩም ሓቂ ኢልኩም ተኣምኑ መርሓይና። እወ ሕጂ ናይ ምንታይ ይምፅዋ እዞም ናይ ተጋሩ ይምፅዋ እዛ ናይ ተጋሩ ከምዚ ኮመዲ ዝገብሩ ኣለዋ ናይ ተጋሩ። እንታይ ዓይነት ተጋሩ ኮሜድያ ተጋሩ ዶ? እዞም ኮሜዲ ከምዚ ናይ ተጋሩ ምሽ ኣለኻ ከምዚ ዮ ሲንግል ከምዚ ናይ ድንግል ገለ መለ ከምዚ ርዕውዮ ዲኺ ደዊልኪ ክንደይ ገሩ ሰብኣይ ክተፋትሒና 2 ዓመት ንሱ ፊልሚ ወላ ካሊእ ኣሎ ፊልም ናይ ተጋሩ? ና ከምዚ ኮሜዲ ዓይነት ኣለካ ከምዚ ክስታይ ኣለካ ከምዚ ያ ከምዚ ወላ ሓንቲ ምሽ ኣለካ ዘይፈልጡ ከምዚ ናታ ተሪኻ ከምዚ ናቶም እያ እታ ናቱ እንታይ ዝበሃል ኣመፃፃ ሓደ ክራር ዝሃርም ፕራንክ ከም ናይ ፕራንክ ያ ፕራንክ ያ ፕራንክ ኣብ ኤርትራስ ፕራንክ ኣሎ ዶ? ያ ፕራንክ ከም ፕራንክ እያ ናይ ፍናን ከምዚ ግልፂ ዘይኮነት ፕራንክ እያ መፅያ ናይ ፕራንክ እያ። ሕጂ ተሪኻ ናይ ፍናን ግን በቲ ናይ ፕራንክ ዘምፆ ማራ ተባዕታይ ወላ እውን ኢልንስ ኣነስ ምሳኹም ምስዳድ መሓሸኒ ኣነ ተዘክረኒ እንታይ ኣነስ ምሳኹም ምስዳድ ዘይመሃለኹ ብኢቕጣሲ ታደይሲ ኣብ ግዜ ናትኩም ዘይምውላዳስ ሓሪቓትኒ ኢሉ ርአ እሞ ከምኡ ይበሃል ድዩ? ይበሃል እንድዩ ግን ምሸለካ ሓሳብ ኣየኑ ዋ ሓደ ፅሉል ድዩ ዋላ ጥዑይ ክትብሎ ትኽእል ንሃጂ ዋ ንዓይሲ ብኻ ምሳኹም ከለኹ ተወሊደ ሽዑ ኤሮጳ ኣትየ። ሕጂ ከምዚ ናይ ክሳይ እቲ ዕላል እውን ፕራንክ ይገርና። ፕራንክ ይገርና። መራሒና ሕጂ እዚኣ እንታይ ድያ ምስልካ? ንሕና ዓያሹ እንደ ኮና ኮነን እዚ ትማሊ ንግሆ ዝመፀ ገለ መለ። ሕጂ እዚኣ እንታይ ድያ? ማዕረ ከምዚ ድዩ ዓሻ ደኣ፣ ማዕረ ከምዚ ድዩ ተንኮለኛ ደኣ፣ ማዕረ ከምዚ ድዩ ኣገርህ ደኣ ንክንብሎ እምበር፣ ተረዲኻኒ? ኣብ መዓልትኻ እንዲኻ ትውለድ፣ ኣብ መዓልትኻ ተወሊድካ እኳ ኢኻ ትስደድ፣ ተረዲኻኒ? እዚ ኣሽካዕላል እቲ ህዝቢ ስለ ዝፈለጦ ገለ እዩ፣ ተረዲኻኒ? ብኣኻ ስለ ተፈለጠ እታ ተውህቦ። ሕጂ መራሒና እዚ ኢና ንብለካ ዘለና። እቲ ኩሉ ነገር ብቀዳማይስ ምስ ጓል ደቂስና ኣለኻ መራሒና፣ ዳውራ ኣይኮንካ እንድኻ፣ ኮንዶም የለን እንዳበልካ ኢሎምኻሲ ናይ ሸላ ሓንቲ ክገብረክ እንዳበለስ ኣርእዮምና ገለ መለ። ሕጂ ከመይ ኢኻ ትገልጾ እዚ መራሒና? ከምኡ ዝብሉ ስለ ዝሰማዕና ኢና። ተረዳእካኒ መራሒና? ኣነ እኮ ወላ እውን እኮ ተረዳእና፣ ወላ እውን እኮ ከምዚ ክስታይ ኮይንና እምበር፣ ወላ እኮ ናይ ዴቭ እውን ከምኡ እኳ እዩ። ወላ ዴቭ እውን ከምኡ እኳ እዩ። በቲ ናይ ሓቂ እንተመፂኻ ዴቭ እውን ክንደይ ኣዋል እኳ እዩ ዝገብር። ክንደይ ኣዋል እዮም ዝገብሩ። ተረዳእና? ግን ኣብ ሶሻል ሜድያ ክዛረብሉ ደስ ኣይብሎምን። ከምዚ ምሸለካ ንስራሕ ኢሎም ንሞያ ኢሎም እዮም መፂኦሞ። ንሞያ ኢሎም መፂኦሞ ከማን ኣይኮነን ባ። እንድዒ ከምዚ ምሸለካ እንድዒ ክዛረብዎ ዘይደልዩ እቲ ዝገብርዎ ሲ፣ እቲ ምስ ጓል ድድቅስዎ ዝገብርዎ ሲ፣ በቃ ከምዚ ክስታይ ኮይኖም ምሸለካ ከምዚ ፍሪ ኮይኖም ኣይዕልሉን ኮይኖም እምበር ኩሎም እኮ ይገብሩ እዮም። ግን ኣብዚ ተሓቶም ከም ተነዋል ኮይኖም በቃ ወላ ተነዋል ኣብዚ ሸሞንተ በፂሓ ሸሞንተ ዝገብርዎን ናይ ኣነ ዳ ከምዚ እንዴ ትብል ኮይና። ሕጂ ከምኡ ኮይኑ እቲ ሰብ፣ ያ፣ እቲ ሰብ ሲ ነናቱ ምስጢር ኮይኑ፣ ምስጢራዊ ኮይኑ። ከም ሶሻል ሜድያስ ምስጢራዊ ክኸውን የብሉን። ኣብዚ ሲ ያ፣ እቲ ኩሉ ትሓስቦ ትዛረቦ ኣለካ። እቲ ርእስኻ ዘሎ ክትዛረቦ ኣለካ። ያ፣ እቲ ውሽጥኻ ዘሎ ያ ክትዛረቦ ኣለካ። ውሽጥኻ ዋላ ዘስሕቕ ይኹን ዋላ ዘዘናግዕ፣ ሄሎ፣ ኣለኹ ዶ? ሄሎ፣ ሃሎ። ዳላ ሓወይ ኣለኻ ዶ? ያ፣ ጎጆ ኸዳ? ኣበይ ኣሎ ጎጆ? ኣሃ፣ መፂኡ። ሓደ ሓደ ገብረልካ ኣሎ። ሓደ ሓደ ገሩ? እዋ፣ ሓደ ሓደ ገብረልካ ኣሎ ኣብ ታሕቲ። ታዲያ ኣንጢራቶ ድያ ዋላ እንታይ? ኣንጢራቶ እያ ማለት እዩ። ተደዊሉ ነጢራትኒ መራሒና፣ ተደዊሉ ጸኒሑ፣ ሶሪ። እሺ። ይመስለኒ። ያ፣ ተመልሰ፣ ያ። ሕጂ ንሱ እቲ ርእይቶ ገለ ወላ ሓንቲ ጸገም የብሉን። ያ። ዝኾነ ንሱ እቲ መብራህቲ፣ እቲ ሞያ፣ ዝኾነ ተቢልና ስለ ዝቐነና ገለ መለ፣ ወላ እቲ ተምጽኦ ዘለኻ ለንቀነ ጌማት ክትቅጽሎ ዘለካ መራሒና። ሕጂ ወላ ዘይጻወታ ጌም ክመጽኣ ዘለዎም፣ ኮንፊደንስ ገለን ከም ዛረባ፣ ድላየን መጽየን ከም ዝዛረባ፣ እዚኣ ከም ድላይኩም ከም ትዛረቡ፣ በቃ ስትረስ ገይሮም ከም ዘየብሉ፣ ሓደ ሓደ ግዜ ካብቲ ናይ መንግስትነት ተረዲኻኒ፣ ኢሳያስ ኣፈወርቂ ሓደ ሓደ ግዜ እኮ ቻይና ክመጽእ ከሎ፣ ክዕውል ከሎ እኮ ተረዲኻኒ፣ ክዘናጋዕ፣ ርእሱ ሓንጎሉ ክፍስሕ፣ ሶማል ክመጽእ ከሎ እኮ ክዘናጋዕ እዩ ዝመጽእ ኢሳያስ ኣፈወርቂ ተረዲኻኒ፣ ካብቲ ህዝቢ። ኣብ ዓድኻ ተሊኻ ግን ወጽዓ ናይ ሰብካ ኣኼባኻ ክትገብር ገለ ክትገብር ብዙሕ ኣይዘናጋዕን ኢኻ። ዓለማት ክትጀሪ ከለኻ፣ እንጆይ ክትገብር ከለኻ፣ ኣጋጣም ከኣ ስጋብ እቲ ህዝቢ ጸቢቑ ኣየር ስጋብ ዘይሰርሐልካ፣ ስጋብ እቲ ድላይካ ከም ድላይካ ክትዘናጋዕ ዘይገበረልካ፣ ገዛ ከፊተ ኣነ ኣብዚ እየ ዝዘናጋዕ ዘለኹ፣ ስጋብ ሕጂ ናብ ዝኸዶ ይብለኒ ኢልካ ኣብዚ መጺኻ ክትዘናጋዕ ከም ድላይካ፣ እንተ ረበ እዚ ጌም ተጻዊትካ ከም ድላይካ ክትገብር ከለኻ ኩልና ኢና ነፍቅደልካ መራሒና ከም ንሕና። እዚ ኩሉ ሰብ ዘይኮነ እቲ ንዓኦም መብራህቲ ከምቲ ዓንተቦይ ዝብለኩም ነበረ፣ ኮንፊደንስ ገርኩም ምዝራቡ ዋዒልካ ንምዝራብ ደኣሉ እምበር ጓል ጠፊኣቶ ገለ ኣይኮነን ዝብል መራሒና ኣነ። ንሱ እዩ። ንሱ እዩ። ወላ እቲ፣ ያ፣ እንታይ ድዩ? ወላ እቲ ህዝቢ ክለምዶ ኣለዎ። እቲ እንታይ ድዩ? ተላሚድዎ ክጸንሕ ኣለዎ። ተላሚድዎ ክጸንሕ ኣለዎ። እቲ ምንባር ማለት ክርድኦ ኣለዎ። ታዳ ከምዚ ያው ምጥርኺ ኣብ ኦንላይን ሕጂ እንታይ ይብሎ? ዝኾነ ነገራት እዚ ንዛረቦ ንገብሮ ኢና። ወዲ ሰብ ገብሮ እዩ። ማንም ሰብ ዘይገብሮ የለን። ታዳ ስለምንታይ? ነቲ ሰብ ግን ከምዚ ሓድሽ ካይመስሎ ኢልና። ከምዚ ሓድሽ ካይመስለካ፣ እቲ ሰብ ከምዚ ሓድሽ ካይመስለካ፣ ከምዚ ከምኡ ምስ ረኣኻ ደሓርሲ ከምዚ ሓድሽ ካይከውን እቲ ሰብ። ሕጂ ያው ክስቱማ ኸሪኒ ኣሎ እንዶ ክስቱማ ትሪኣ እንኻ እንታይ ወላ እንዳ ሓንበሰት ኮላሲ ትሪኣ እንኻ ምስ ክስቱማ እንታይ እሞ ርኢኻስ ወላ ሓንቲ ተምጽኦ የብልካን። ግን ያው ግዜያዊ ማለት ሓንጎልካ ፍረሽ ትኸውን፣ ትስሕቕ፣ ትጻወት፣ ናይ ሰሓቕ ጸወታ እዩ። ሲኻ እቲ ምንባር ማለት እንዳሰሓቅካ እንዳተጻወትካ ጆክ እዩ። ያ ምንባር ማለት እንታይ ደኣ እሞ እንታይ ሎሚ ኣለኹ ጽባሕ ኣለኹ፣ ሎሚ እንዳሰሓቅኩ ደኣ ሎሚ ክስሕቕ ኣለኒ እምበር ጽባሕ ደኣ ጽባሕ እንደ ወይ ከዓ ድሕሪ ጽባሕ፣ ድሕሪ ጽባሕ ተረዳን? ናይ ጽባሕ ኣይኮንኩን ዝሓስብ፣ ናይ ሎማዓንቲ እየ ዝሓስብ፣ ወይ ናይ ትማሊ ዝሓለፈ ኣይኮንኩን ዝሓስብ፣ ናይ ሎማዓንቲ። ብኸምኡ ስለ ዝኸይድ እየ ኣነ እቲ ሓንጎለይ ከዓ ማንታሊቴት ኖርማል፣ እቲ ሓንጎለይ ስለ ጽቡቕ ዝሓስብ ማለት እዩ። እንታይ ድዩ ጽቡቕ ይሓስብ፣ እንደገና ከዓ ጽቡቕ፣ ያ። ዝኾነ ነገር ከዓ ብፅቡቅ እንተሓሲብካ ፅቡቅ እዩ ዝመፅእ። ትኽክል እያ። ንሳ እያ መራሒና፣ ንሳ ኢና ንብል ዘለና። እታ ንሳ እያ። ሕጂ ኣብዚኣ ይውዕሉ እዚኦም በዓል ወዲ ጀጋኑ፣ ኣብዚኣ ምሽ ውዕሉ ርኢኻ ፀኒሕካ። ኣብዚኣ ሕጂ መራሒና ወዲ ጀጋኑ ዝብዚኣ ፀንሐ ዝብሎ ፀንሐ፣ ክንዲ ንዓይ ዝፀርፍ ተደልዩ፣ ክንዲ ዘብል ተደልዩ፣ ስለምንታይ ድም ፀርፍ መሲልካ? ስለ ንፈልጦም። ሕጂ እዚ ወዲ ጀጋኑ ድም ገለ ዝብልዎ ስድራኻ ኣብዚ ኣምፅአ ከዋርዶም ይኽእል እየ። ስድራኻ ኣብዚ ኣምፅአሲ ከዋርዶም ይብለካ ኣለኹ። ደሓን ጎጆ እንታይ ድዩ? ጎጆ ዓርከይ እንታይ ድዩ? ስድራ ክስታይ እኳ እዩ። እቲ ዘድልየ እንታይ ድዩ? ብስድራ ዘይምምፃእ። ስድሩ እንታይ እዩ? ስድሩ ሲ የለውን ኣብዚ ጉዳይ፣ ተረዳእኒ? ብስድራ ኣነ እንታይ ድያ ደስ ዘይትብለካ? ብስድራ ናብ ስድራ ማለት። ንስኻ ሕጂ ምስ ሓደ ሰብ ፀገም ዘለዎ፣ ምስ ሓደ ሰብ፣ ምስ ንሱ እዩ እቲ ጉዳይ። ምስ ፀገም ኣለካ፣ ስድራ ዳ ወሪድዎም ኣብ ማሕረስን ኣብ ገለን ዘለዉ ስድራ ሲ ዋላ ሓንቲ ክስታይ የብሉ፣ ሴንስ የብሉን። እቲ ኤርትራዊ ኣነ ኣብ ከምኡ ምውዳቑ፣ ኣብ ከምኡ ምውዳቑ እቲ ሕብረተሰብና ብስድራ፣ ስድራ እንታይ ገሮም? ስድራ ዋላ ሓንቲ ዝገብሮ ጉዳይ የብሉን።